መጽሓፍ ሰማይ ፈረሰ። ንዛንታ ህይወት 3000 ካብ ስደትን ካብ ኩሉ ኩርናዓት ናይ ኤርትራን ዝተሰለፉ መንእሰያትን ተምሃሮ ቤት ትምህርቲ ሰውራን ኣባላትን ኣተኩሮ ጌራ ንምስሊ ክፍላተ ታዕሊም ዓራግን ግልዕን ዘካተተ መሳጢ ዛንታ ዝሓቆፈት ታሪኻዊት መጽሓፍ ንዓኻትኩም ንክቡራት ኣንበብትና ጆባእ ንብለኩም። መጽሓፍ ሰማይ ፈረሰ። ነቲ ክትኣምኖ ዘጸግም ምስ ሕጽረታት መግቢ፣ ማይ፣ ክዳንን ሕክምናን እናተቓለስካ ኣብ ትሕቲ ሰርብን ነጎዳን ኲናት ኮንካ ንዝካየድ ዝነበረ መስርሕ ምምሃርን ምስትምሃርን ንዝነበሮ ዝተሓላለኸን ፈታንን ህይወት ንምስጋሩ ዝነበረ ብልሕን ተወፋይነትን ኣባላት ህዝባዊ ግንባር ብመሳጢ መልክዑ ሒዛ ቀሪባትልኩም ኣላ። መጽሓፍ ሰማይ ፈረሰ። መዓስ እዚ ጥራይ? መጽሓፍ ሰማይ ፈረሰ ጥርዚ ንዝበጽሐ መሳጢ ፍቕራዊ ዛንታ ኣንጻር ጾታ ተምሃሮ ቤት ትምህርቲ ሰውራን መስገደላቱን፣ ከምኡውን ዛንታ ተወጊኡ ኣብ በዓቲ ተሓቢኡ ዝተረፈ ተጋዳላይ ኣባል ስለያ ዓባይ ቤት ትምህርቲ ሰውራን ንምድሓኑ ዓቢ ተራ ዝተጻወተ ሰብ ዝለመደ ኤርትራዊ ኢራ ከም ፖስተኛ ኮይኑ ከገልግል እተርኢ ንልቢ ኣንጠልጣሊ ዛንታ ዝሓቖፈት ገለ ካብቲ ዘስደምም ታሪኽ ገድሊ ህዝቢ ኤርትራ እተዘንቱ ብሽሞንዲ ዕቑባ ሚካኤል ዝተደርሰት ማራኺት መጽሓፍ እያ። መጽሓፍ ሰማይ ፈረሰ። ክቡራት ኣንበብትና ጆባእ ንዓኻትኩም። መጽሓፍ ሰማይ ፈረሰ ንምርካብ www.fregaba.com ወይ ብቁጽሪ ቴሌፎን። ተወከሱና። ብዝመረጽኩሞ ኣገልግሎት ክንህበኩም ድልዋት ኢና። መጽሓፍ ሰማይ ፈረሰ። ባእ፣ እዚ ቆሎስ ክምቅር። ስምዕኒ እንዶ ማማ፣ እዘን ናይ ቀደም ኣንስትሲ እዚ ቆሎ ከምዚ ጌርካ ከም ዝዳሎስ መን ኣርእይወን? ኣይ፣ ንበዓል ሕልበትን ኣሰራርሕኡን ከ ደኣ ክትብል ኢኻ። ዋእ፣ እንታይ ማለትኪ እዩ? ንባልዶንጓ ኪኖ ጸብሒ ትምትሞ ምግባር ክንደይ መስርሕ ኣሕሊፍካ ሕልበት ክትገብሮ ምኽኣል ኣየደንቕን ድዩ? ዋእ፣ የደንቕ እምበር። በል፣ ንዓተር ስምብር ዓሳ ዝበሃል ቃንጥሻ ቃንጥሻ ዝጥዕም ምቁር ጸብሒ ጾም ምግባረን እውን ሓለፋ ኣለዎ። እሞ እዘን ሕጂ ዘለኽን ኣዴታትከ ነዛ ስምብር ዓሳሲ ትኽእልኣ ዶ? ዶስ እታ ሕልበት ጥራይ ኢኽን ትግጥማ ንስኻትክን? ሓቂ እዩ ማማ። ኣብ ግዜ ጾም እኮ ኣብ ዝኸድካዮ ገዛ እንትርፎ ሕልበት ትጥብጥብ ደኣ እምበር ስምብር ዓሳ ትሰርሕ ሰበይቲ እኮ ዳርጋ የላን ሕጂ። ኣንታ ደቀይ ሰኒፍና እምበር እዚ ስምብር ዓሳ ደኣ ኣብ ጾም ክተኣታቶ ዝግብኦ እንድዩ ነይሩ። ንወግዒ ጽቡቕ ምኾነ፣ ንጥዕና ኸኣ ጽቡቕ ምኾነ። ማማ፣ ብዝኾነ ካብ ሕጂ ንስኺ ክተብልዕናን ክተርእይናን እዩ ዘለኪ። ግን ስምዕኒ እንዶ፣ ሓንቲ ሕቶ ዶ ክሓተኪ? ኣንቲ እቲ ምርኣይስ መርኣናክን፣ እ? ወይዘሪት ሕቶይ ምነዋ? ሃየ እስኪ፣ እንታይ እቲ ሕቶኽን? ቀደም እስኽን ክትምርዓዋ ከለኽን ኣብ እንዳ ጓል ዝግበር ወግዕታት ምሽ ኣሎ? ካብኡ እባ ገለ ገለ ኣዕልልና። ወይለኪ ሄለን ጓለይ፣ ይህና ደኣ ናብኡ ተናጢርኪ። በሊ እቲ ማማ፣ ደሓር ከኣ ንስኻትክን ክትምርዓዋ ከለኽን ዝነበረ ወግዒ እኮ ሕጂ ዳርጋ ደሊኻ ዘይርከብ ወርቂ ኮይኑ ዘሎ። እዋይ፣ እዞም ፖሊስ ዘይትረኽብዎ ዘይብልኩም። ሕጂ ኸ ነዚ ባህልና ዘኽፍእ ተረኺቡ ድዩ ክትምርምሩ ጠቕ ኢልኩም? ኣቲ ማማ፣ ደሓን ዝኾነ ይኹን ንገርና እንዶ በጃኺ። ኣንቲ ኸ ናህና ደኣ ኣበይ ክትረኽብኦ? ዋህ። ካብ 40 መኪና 40 ከብቲ፣ መብራት ትሕሸካ፣ መብራት ኩሕለይቲ እኮ እዩ ተባሂሉለይ። ወይለከ። እዋ፣ ኣቲ ማማ፣ ምሽ ሓንቲ ከኣ ኣላ ኣስካርባይ ገለ እንዳበልኪ ሰንብረ ደርፊያ ደርፊ። ሕጂስ ሓቂ ተዛረቢ። ምስ ባባ ክትምርዓዊ ከለኺ ኣስካርባ ነይርኪ ኣይነበረክን? ሓቂ። ነይርኪ ኢለኪ። ዕድመ ነቲ ኣቦይ መዓረይ። ነይርኒሲ። ትብለይለይ፣ ትብለይለይ፣ ኣስካርባ ጌራስ ትብለይለይ ኢለን እኳ ደሪፈናለይ ኣዴታተይ። ውይ፣ ማመይ ሽኮር። ማመይ በጃኺ ካብቲ ኩሉ ዝደርፋልክ ነበራ እባ ገለ ገለ ንገርና። ኣንቲ ሄለን ጓለይስ ምንጋርስ ምነገርናክን። መዓስ እሞ ደቂ ሎሚ ትቕበልኦ ኾይንክን? ድሑር እዩ፣ ድሑር እዩ እናበልክን ከተቋናጽብኦ እንዳኣሉ ዝቐለክን። ደሓን ማማ፣ ንሱ ደኣ እሞ ንቕበሎ ኣሎ፣ ዘይንቕበሎ ኣሎ። ደሓር ከኣ ንኣብነትሲ ንሓንቲ ጓል ሓሲማ ኢልካ ኣብ ልዕሊኣ ዝግበር ጸርፍን ዘለፋንሲ ሕጅስ ከመይ ጌርካ ትቕበሎ? ወይለይ፣ ነብስኺ ዘይትኣምኒ ዲኺ ደኣ ናብኣ ተናጢርኪ? ማመይ፣ ብዛዕባ እዚ እሞ ፍጹም ክትስከፊ የብልክን። ግን ካብቲ ኩሉ ዝግበር ዝነበረስ እዚኣ እታ ዝለዓለት ኮይና ስለ ተሰምዐትኒ እየ ከምኡ ዝብለኪ ዘለኹ። ጓልን ጋርን ዝብል እውን ኣሎ። ነታ ጓል ኣብ ልዕሊኣ ጸቕጢ ጌርካ ምስ ዘይትፈትዎ ሰብ ምምርዓው። እዚስ ከመይ ጌርካ ክትቅበሎ ትኽእል? እዋኖ፣ ሓቂ ኣላ የላ ሓፍተይ። ሕብ ሕብ ክኸውን ክኽእል ኣለዎ። ትዕብየካ፣ ትዕብያ፣ ትመራዖ፣ ትተሓባሓብ። እንተዘይኮይኑ ግን፣ ወዮ ኣነ ሃረር ዝበልኩዋ ንሮቤል እንተ ደኣ ኮይናሲ፣ እንታይ ዲኻ ትብል መስለክን? ዋ፣ እንታይ ትብል? ሓደ ሱዳናዊ ንሓንቲ ሓቢዋ ኣቦኡ ምስ መንጠሎ፣ ከምቲ ንሱ እንዳፈተዋ ኣቦኡ ዝመንጠሎ እሞ፣ ሓራም፣ ሓራም፣ ሓራም ያ ባባ ሓራም ኢሉ ዝደረፈ ሱዳናዊ፣ ልክዕ ድማ ንስኻ እንዳበኸኻን እንዳነባዕኻን ነዛ ደርፊ ኢኻ ትደርፋ። እወ፣ ሓቅኻ እኮ። ገሊኡሲ ዘይግባእ እዩ። ግና ኣብቲ ወግዒ መርዓ እንተበጺሕና፣ ኣበይ እሞ ሎሚ ኣብ ዳስ ደቅኻ ተዝኸውን? ከመይ ዝበለ ወግዒ ድዩ ነይሩ? ደሓን ማማየ፣ ሕጂ ኣሸበሸብ ዊንታ ዳምዳም ስለ ትብል ደላ ንዓኣ ዝኾና፣ እቲ መርዓ ክንግበር ስለ ዝኽእል ኣቐዲምኪ ንገርና እሞ፣ ንሕና ድማ በቲ ባህልና፣ በቲ ወግዕና ጌርና ነመርዕዋ። ከመይ? ማማ፣ ናተይ ምባል የሕፊርዋ እምበር፣ ገለ ዝተሓስበስ ኣሎ። ዊንታ እዛ ንፈልጣ ዊንታስ ብወግዒ ናይ ባህሊ ጌራ ክትምርዖ ዘይሕሰብ፣ ዘይከውን። ዋይ፣ ስቕ ጥራይ በል ንስኻ፣ ናይ ወድኻ ግበር። ግዳ ማማ፣ ኣብቲ ባህልና ምሽ ምቕንጣጥ ዝበሃል ኣሎ? እንታይ ማለት እዩ ንሱ? ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። መርሓባ፣ መርሓባ። ኣባ ስበር ጎይታ፣ እንታ ጅማት ገመድ፣ ከም ዓጺድ ዝኽርትፍ፣ ከም ዓጺድ ዝጓመድ፣ 20 ሰብኣይ ዘሕድራ ብሓመድ፣ ኣንታ ብሩኽ ዓርኪ፣ እንታ ለባም ዘመድ፣ ለምለም ዳስ ትመጸካ ኣላ፣ ኮቦሮኻ ጽመድ፣ ካብ ጎዛይ ኣይትለዮ፣ ንስኻ እውን ኣውሎ ተላመድ ኢለካ ኣለኹ። መርሓባ፣ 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 መርሓባ። ማሻላ፣ ማሻላ ወትባረከላ። ናይ መን መርዓ ዶ መጺኡና እዩ ደቦጭ ሓወይ? ዋ፣ ናይታ ብርሃን ዓይነይን ልበይን ዝኾነት ፋኑስ ገዛ፣ ናይታ ብርሃን ዓዲ። ያ ሰላም፣ ያ ሰላም። ሕጂ ርኢኻ ኣለኻ ንስኻ፣ ንዓይ ዱቋ ስዋ፣ ንዓኻ ኸኣ ዱቋ ባዕኸ ጨንወኒ ኣሎ። ያ ሰላም፣ ያ ሰላም፣ ያ ሰላም። ኣብዚ ኣሎ ጥዑም ብስራት፣ ኣብዚ ኣሎ ጥዑም ብስራት። ኣንታ ደቦጭ ዓርከይ ዋናም በዓል ግኒ፣ እቲ ትሕዝቶኻ ባዕሉ ዝመርሓኒ፣ እቲ ሽሻይካ ባዕሉ ዝመርሓኒ፣ ካብዚ ሕጂ እንታይ ኣድከመኒ? ሽዑ የራኽበና እሞ ዝብሎ ኣለኒ ኣነ ኸኣ። ኣንታ ንስኻ እባ ከምዚ ናይ ኣቦይ ስራጅ ኣለካ እዩ። ኣንታ ደሓን እምበኣኻ። ወይለ፣ ጎዛይ ከምዚ ኢሉ፣ ምኒ ሓንኪሽ ከምዚ ኢላ እንዳበልና፣ ክሳብ መዓስ ኢና ናታቶም ጥራይ ክንደግም ክንነብር? ዎ፣ በል ሕራይ። ሕጂ ኣብታ ውራይ ይብለካ ኣለኹ። ዱቋ ኣብ ዓኸኻ ሒዝካ ክትንእድ ዘይኮነ፣ እቲ ሓቂ ቶክ ከተብላ ዘለካ። ዋ፣ እዚ ደኣ ፍሉጥ እንድዩ ደቦጭ ዓርከይ። ንባዕሉ እቲ ባህልን ባህርን፣ እቲ ኣውሎን ማሰን ከምኡ እንድዩ። ግና ዘንእድ እንተዘይጌርካ፣ ክንእደካ ከይትጽበ። ኣይ፣ ሕማቕ መዓልቲ ኣሎ። ኣመና ተኽፊኤስ እባ ሸለል ትብለኒ። ጥራይ ይውሓዘልካ፣ መልሓስካ ይፈንወልካ በለኒ እሞ ሽዑ ንርእዮ። ብዝኾነ እቲ ነገር በሲሉ ድዩ ደቦጭ? ቅሒው፣ ሓዊ ጠጣሕ መሲሉ እምበር። ኣበባ ጓለይ እኮ እየ ክርኢ በቂዐ ዘለኹ፣ እንታ መሓመድ። ማሻላ፣ ማሻላ፣ ማሻላ ወትባረካላ። ሄለን ጓለይ ብርኽቲ እንድያ። በል ንዓናይ፣ ሎሚ እታ ተራ ናይ ሻሂ ናተይ ስለ ዝኾነት፣ ናይ ደስደስ ከመይ ዝበለት ሻሂ ከስትየካ እየ። ደሓን፣ ደሓን፣ ሕጂ ሰብ ቆጺረ ኣለኹ፣ ግና እዛ ዝብለካ ነገር ኣብ ልብኻ ቋጽራ። እታ ሻሂ ትብላ ዘለኻ ኸኣ ናብ ጸባ ቀይርካ ኣብ ቦታ። ምቁጻር ጥራይ ድዩ ኸ? ድሉው ኣለኹ፣ ድሉው፣ ድሉው ኣለኹ። መሓመድ፣ እዛ ነገር እዚኣ ተዳለወላ። ኣታ ኪድ ዶ ግዳይካ ግበር፣ ሕጂስ ኣይግደፎ እዚ። ዋ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ምቕንጣጥ መርዓ ሰሙን ክተርፉ ከሎ ዝግበር እንድዩ። ነተን ክጻወታ ዝመጻ ኣዋልድ ስዋኻ ጸሚቕካ፣ ሕምባሻኻ ሓምቢሽካ ኢኻ ትቕበለን። ከመይ ከመይ ዝበለ ደርፍታት ከ ትደርፈለን ደኣ? ነቲ መርዓዊ እንድዩ ዝድረፈሉ። እዋ። ሓጺር እንተኾይኑ ናቱ፣ ነዊሕ እንተኾይኑ ኸኣ ናቱ። ማለትሲ፣ ዋ፣ ዳእላ ብዝመስል ጸርፊ ይደርፋሉ። ዋ። እሞ ብደርፊ ገይረን እየን ክሰሃላና ዘምስያ። በላ እሞ ንገራና ኣደይ መብራት፣ ጸርፈን ኣቐዲምና ክንሰምዖ። ሓጺር እንተኾይኑ እንታይ ይብልኦ መሲልክን? ኣብ ኣደል ዓተረ ሰቒልዋ ምሳረ፣ ሰኣን ዘውርደሉ ክበኪ ወዓለ። ኣብ ኣደል ዳጉሻ ሰቒልዋ ማሕረሻ፣ ሰኣን ዘውርደሉ ክበኪ እዩ ዝዓሻ እንዳበላ ጽርፎ። እሞ ከምዚ ኸማይከ ሓለንጋይ፣ ሰንሰሎማይ፣ ሸገ ቁመቱ እንተ ደኣ ኮይኑ እንታይ ትብሎ? ከም ኣቤል ወደይ ሸገ እንተኾይኑ? የቐንየለይ ማሚተይ ሽኮር። ከምዚ ናተይ እንተ ደኣ ኮይኑ ከኣኒ፣ ኣቢተይ ሸገ፣ ኣቢተይ ሓለንጋይ። ሎም ዘበን ጥሪ፣ ሎም ዘበን ሓጋይ። ኣበይ እዩ ዘሎ እቲ ምሕጋይ? ኣሸበሸብ ከይተረደአና ሚስጥር ምውጻእ። ቀጽሊ ማማ፣ ቀጽሊ፣ ቀጽሊ። ሶሪ፣ ሶሪ። ቀጽሊ፣ ቀጽሊ፣ ቀጽሊ ማማ። ከም ኣቤል ወደይ ሓለንጋይ እንተኾይኑ ከኣ ነዚ ነዊሕ ሰብ እንታይ ይብልኦ መሲልክን? ኣውሕስያ ረኺብና፣ መጨንገፊ ስኢንና። በጃኻ ኣቤለይ፣ መጨንገፍ ኩነና ብልኦ። እንታይ ማለት እዩ ማማ መጨንገፍ? መጨንገፍ ደኣ ከምዚ ነዊሕ በትሪ፣ መውረዲ ወይ ከኣ መስሓቢ ዝኾነካ እዩ። ኦኬ። እንታይ ከኣ ብልኦ መሲልኪ? ኣብቲ ጎቦ ሓዊ ተክኽ ኣሎ፣ ኣቤል ሓቢ ጠብስ ኣሎ ከኣ ኢለን ጸርፎ። ባ፣ ማማ መብራት፣ ሰብኣይ እንዳማትክን እባ እሞ ይጽረፋ። እዛ ደርፊ እዚኣ እኮ ግጥም እያ። ንባባ መሓዙትኪ ዝብልኦ ዝነበራ እኮ ግምጥል ኣቢልክን ንዓይ ጣዕ ኣቢልክን ዘለኻ። ኣይ፣ ወሪድዎ ባባ፣ ቋዕ ጥራይ ገበርክዮ ማማይ። ግን ስምዕኒ እንዶ ማማ፣ እዚ ኩሉ ዝግበርሲ ኣብ ውሽጢ ድዩ ዋላስ ኣብ ግዳም? ኣብ ግዳም ወፂአን ከኣ እንታይ ገብራ መሲልኪ? ነታ መርዓት መኾምቢያ ኣብ ርእሳ ገይረን ኣብ ማእከለን ኮፍ የብላኣ እሞ ብሓንቲ ደፋርን ተራርን ዝኾነት ተመሪሐን ይደርፋላ። እንታይ ማለት እዩ ደፋር? ይሄ እንታይ ዘፍርሕ ነገር ኣለዎ ድዩ? ኣይኮነን። ዋ፣ ዘፍርሕ ዘይኮነሲ ዘሕፍር ስለ ዝኾነ እዩ። መሃየረ ቅልት ሕውስ ዘብላ ግና ንዓታተን ከም ነውሪ ዘይሕሰበለን ደርፊ ስለ ዝኾነስ ዘይትሓፍር ንምባል እየ። ኦኬ። እሞ እቲ ናይ ቅለት ዘረባታትሲ ኣብኡ ከሎ ብጥሪኡ እዩ ዝዛረባሉ ማለት ድዩ? ኣይፋሉን። ዋ፣ ኣምስል ኣቢልካ እዩ። ዝሕውሳ ኣይሰኣናን እንድየን። ዋ፣ ኣወዳት ከኣ ከለዉ ምስአን። እሞ እቲ ደርፊ ባመሓኬና እንታይ እንዳበልካ እዩ ዝድረፍ? ብግጥሚ ጥራይ ክነግረኩም። ሓራይ ንገር። ኣንታ በላዒ ቋንጣ ኣይትቀጣቅጣ፣ ኣንታ በላዒ ሽሮ ኣይትሓናኽሮ ብልኦ። እዋ፣ ምልእ ኣቢልኪ እባ እሞ ንገርና። እንዳቆላለፍኩ እኮ ስምዒታትና ኮላሊፍክና ትማዘር። ኣልገ፣ ወሳኺትለይ ዶ መብራት? ቀደም ደፊረ ዘይደረፍክዎስ ሎሚ ሳኽለኩም እዩ። እዋ፣ እቲ ዝተረፈኸ? ዝተረፈ ደኣ ባዕልኩም ርኸብዎ። መጽናዕቲ ዲኹም ትብልዎ ባዕልኻትኩም ተኾንኩም፣ ኣጽኒዕኩም መልእዎ። እሱ እሞ ጽንሓልና ማማ፣ ኣብ ዓርኪ ሕልፎት፣ ኣብቲ ጓይላ፣ እትን መርዓት ዝጥቅዓላ ገንዘብሲ ብምሉኡ ንሳ እያ ትወስዶ በሃል፣ ሓቂ ድዩ? ይህናይ ደኣኸ ኢልክ፣ ነቲ ገንዘብ ሓደ ዓርክን ሓንቲ መሓዛን ኣብ መብልዒ ቁርሲ ቅበልዎ እሞኒ፣ ሳዕሲዓ ምስ ወደአት ከኣ እቲ ዓርኪ ቆጺሩ የረክባ። ዋ፣ እሂት ስለምንታይ ትመርዓዊ ከምዝኣ ዘይማቐል? ኦ፣ ብሓይሊ ኢድና ጠውዮም እንተዘይወሲዶም ንህቦም ኣይነበርና። ነይናይ ማለትኪ ማማ? ኣታ ንኹሉ እቲ ካባና ዝደልይዎ ኢለከ። ዋ፣ እስቲ መዓት ወደይ። ንዝተሓተተቶ ትም ኢላ ሕራይ ትብል መርዓት ተኾይናሲ፣ ከም ርዝንቲ ትቑጸርኒ እያ ነይራ። እዋ፣ ይህ እንተኾይና? ዋ፣ ኣቲ ኢዳ ክሳብ ሕቖኣ ዝበጽሕ ትጥወን፣ ብቁልፊ ከኣኒ ኣርባዕተ ሓሙሽተ ግዜ ክሳብ ሸጥ ሸጥ ዘብላ ክትጽመም ኣለዋ። ኣይ። ደሓን በሊ፣ ማማ ብዝኾነ ባባ ዝነገረኪ ትመስልኒ እንዲኺ፣ ግን ሓደ ብስራት ክነግረኪ ደልየ ኣለኹ። እ? እንታይ ብስራት እቲ? ፖሊስ ዶ ሓላፊት ገይሮምኺ እዮም? እውይ፣ ከምዚኣ እንተኾይንና ደኣ ጠፊእና፣ ተወዳእና ሄለን ጓለይ። ሓላፊት ተገይሮምኺ? ከምኡ ይኮነን ምሽ ብለኪ ኣለኹ። እንታይ ደኣ ካልእ? በቃ ደሓን ግን ክምርዖ ሓሲበ ኣለኹ። እ፣ ተረኺባ! ኣይበልናን ዶ፣ ኣይበልናን ዶ፣ ገጢምናክን ኣይበልናን ዶ። ኣቲ ሄለን ጓለይ ናይ ብሓቂ ዲኺ? ሰናይት ሓፍትኺ ናይ ወጻኢ ረኺባትልኪ? ኣንቲ ማማ፣ እቲ ኣነ ዝደልዮን ዝምነዮን ባዕለይ ደኣ እምበር ሰናይት ኮነ ካልእ ከምጸለይ ኣይደልን እየ። ደሓር ከኣ ካብዛ ዘለኹዋ ሃገረይ ስድሪ ትኹን እውን ክኸይድ ኣይደልን እየ። ኣነ እኮ ናይ ሄሉ ሓሳባት ብኸምዚ እኮ እዩ ዝምስጠኒ። ኣነ ከኣኒ ከምዚ ስለ ትምስጠኒ ጎኒ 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 ሄሉ ሓፍተይ ዝኸይድ። ኣነ ከኣ ልክዕ ከማኺ እየ፣ ልክዕ ከማኺ እየ። ወጻኢ ይደሊ፣ ጓል ወጻኢ ይደሊ። ኣብዛ ዓደይ ኮፍ ኢለ ኣለኹ። ኣይ፣ ኣንታ ኣብዚኣ ከኣ ብሓመድ ትምርቱ። ኦ፣ ኣደይ መብራት፣ ብስራት እንዲና ክንውስኽ ሓሲብና ነይርና። ሕጂ ግን ገለ ጥርጣረታት ኣብ ልቢ ክንግበራ ኢኽን። ሕጂ ናብ ኣቦይ ደቦጭ ክንከይድ። ሰላም መዓልቲ ግበረልክን። እንታይ ጥርጣረት እያ እቲ እንቲ? እንድዕሉ ዘረባ ሰንዲልና እስከ ይድሎ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ፋዚ፣ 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 ፋዚ ነፍሲ። እንታይ ደሊኻኒ ኢኻ እስኻ? ደልየካ ኣለኹ እናበልካ ዝመጻኻ። እስኻስ ሕጂ ኸኣ ናይታ ቀጨጭ ትብላ ሕማቕ ማይ ዲኻ ሰልዲ ክትብል ደሊኻ? ኣንታ ፋዚ እሞ ኮፍ እባ ክንብል ብርክና ክንሰብር ሓንሳብ ጽናሕ። እንታይ ኮፍ ክትብል? ኣብ ባር ምሳይ ኮፍ ክትብሎ ከይኣኽለካስ ኣብ ባይቶ ኸኣ ምሳይ ኮፍ ክትብል? እዋ፣ እሞ ኣንታ ባባ፣ ኣነሲ ጉሩሽ ደልየ ዶ ይኾንኩ መጺኤካሲ? ደሓን፣ ደሓን፣ ደሓን። እቲ ገንዘብ ከኣ ነዚ ውራይ ስለ ዘለካ ሓገዝ ዝኾነካ ደሓን ምሳኻ። ታንካ እንዳ ሓዘን እብለካ ኣለኹ፣ ሓዘን። ወይለይ፣ ገዲፍካ እንዲኻ ተን ክልተ ወሻሽምካ። ዋ፣ ናይ ምንታይ ወሻሽም እየን እዚኤን ከ? እንደበን። ኣታ፣ እተን ኣብ ክንዲ እልልልልልል ዝብል ኢኻ፣ ኡይ እንዳበልኩ ዝተቐበልክወን ወይዘሪት ኣረቅን ወይዘሪት ሽጋራን ኣንስቲ ወደይ። ዋ፣ ግደፎ እንዶ። ኣረቂ ደኣ እሞ ብሓንሳብ ኮይና ዶ ኣይኮናን ንሽርብ? ኣይ፣ ሽርብ የብልካ። እዚኣ ድማ መመዓራረዪ ረኺብካለይ። ሕጂ እንታይ ኮንካ ኢኻ ደልየካ ኣለኹ ዝበልካኒ? እሞ ክደልየካ ዶ ይክእልኒ ኣነ ንዓኻ? ትኽእል እባ። ግን ክርስ ዲኹም ዶ ትብሉ ደቂ ሎሚ? ክርስ ክብለካ ከሎ ኢኻ ከምኡ ትብል ነይርካ። ባ፣ ፋዞ ከምኡ እባ እሞ ኣይትበል። እንታይ ናይ እንዳ መን ግፍዒ ደኣ ዶ ዝረኣ እሞ ግፍዒ ትዛረብ ደኣ? ትብል እየ እምበር እንታይ ደኣ ደሊኻ? ሰበይቲ ለይቲ እኮ ሓንቲ እያ ዘላትኒ። ኣንስቲ ቀትሪ ግን ሰለስተ ኣለዉ። ንስኻን ኣዴኻን ሓብትኻን እብለካ ኣለኹ። ዋ፣ ምስአን እባ እሞ ይጸንብረኒ ንዓይ። ጽንብረካ። ናይ ኣስቤዛ ሃበኒ፣ መማሰይ ደልየ፣ መዋጽኢ ደልየ ደይኮነን ዘረባኻ። እሞ ኣነሲ ሕጂ ጉሩሽ ክብለካ ደልየ ኮንኩን ጸዊዐካ። ማለተይሲ በዚ ዝሕሰብ ዘሎ መርዓ ወይ ውራይ ዝዛረቦ ኣለኒ። ዋይ! ኣታ መርዓ ሄለን ጓለይ ድዩ ዘሕስበካ ዘሎ? ናታ ደኣ እንታይ ዘሕስበካ ኣሎ? ብባህሊ ዓደይ ክገብሮ ኢላ ኣላ። ከምቲ ባህጋ ከኣ ንገብረላ። ሽዑ። እዩ እሞ ሽዑ። ኣቲ ዕምበባ ዓረ፣ ዳደቦይ፣ ወለላ መዓረ፣ ጉዳይ ኮም ሰዓረ። ክንብል ዲና? እወ፣ ግናሲ። እንታይ ግና ኢልካ? ከምዚ ጋሕመጥመጥን ገፋሕፋሕን ገፈጥፈጥን መርዓ ለዘበን ክኸውን ዲኻ ደሊኻ? ባዕላ ዘላቶስ ንዓኻ እንታይ ኣትወካ፣ እንታይ ሓበጠካ? ኖ፣ ኖ፣ እታ ባባ፣ ማለተይሲ፣ ወግዒ ባህሊ እቲ ናይ ዓዲሲ፣ ኣነ ማራ ኬፍ ባህ ደስ ስለ ዝብለኒ። ማለተይሲ፣ መርዓ ጽቡቕ እዩ። ዕምበባ ትመስል መርዓትካ ሒዝካ ምድቃስ ደኣ እሞ ከመይ ዘይጽቡቕ? ኣታ ባባ፣ ከምኡ ኣይኮነን። ማለተይሲ፣ ወግዒ መርዓ ጓል ኣሎ፣ ወግዒ መርዓ ወዲ ድማ ኣሎ። ስለዚሲ፣ ኣብ ገዛና ድማ ወግዒ መርዓ ወዲሲ እንተዝሕሰበሉ ማለት እየ። ኣቤል ወደይ፣ ኣታ ንስኻ ክትምርዖ ትደሊ ኣለኻ ዲኻ? እወ፣ ብእንዳ ጓልን ብእንዳ ወድን መርዓ፣ እንዳ ደቦጭ መርዓ ምደመቐ። በቲ ካልእ ከኣኒ፣ ወጻኢታት ሓደ ምኾነ። ወይለይ፣ ኣንታ ብልብኻ ዲኻ? ንስኻስ ብባህሊ ዓዲ ክትምርዖ ትደሊ ኣለኻ? ኪድ፣ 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 ሓሲኻ ኢኻ፣ ሓሲኻ እብለካ ኣለኹ ንስኻ። እቶም ኣዕሩኽትኻ ፋራ ተበሉኻ ኸ? ዋ፣ ናይ ብሓቂ፣ ስጋ ፍርዙን፣ ስጋ ፍርዙን ናይ ብሓቂ። ካልኣይ ከኣኒ ብባህሊ ዓደይ፣ ብባህሊ ዓደይ ከኣ እሞ ፋራ ገዲፎም ዋላ ካልእ በሉ። እስኪ ድገመለይ። ስጋ ፍርዙን እንዲ ብለካ ዘለኹ፣ ስጋ ፍርዙን። ሃው! ነትለ እንዶ ሕጂ ብባህሊ ዓዲ ክትምርዖ ከም ዝደለኻስ ነትለ እንዶ ምስክር። ስማዕ እስኪ፣ ዓደይ ትምት። በባ ቀዘፍ ኣምና ኣሬ ምባል ገዲፍካ በባሓጎኻ ካብ መሓልካ ሓቂ። እወ፣ ብለካ እንዲ ዘለኹ ሓቂ እያ፣ ሓቂ፣ ተመስገን፣ ሓቂ። ተመስገን፣ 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 ተመስገን ኣምላኸይ። እሞ ቆልዓ ኸ ተረኺባ ድያ? ቆልዓ ተበሉኻ ኸ፣ ቆልዓ ተበሉኻ ኸ፣ ማራ ዕትቲ፣ ዳንጋኣ፣ ጨጉሪ ርእሳ፣ ቅርጺ ኣካላታ፣ ወዛ፣ ማራ መፍዘዝ፣ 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 መፍዘዝ። ብርሃን ገጻ፣ ብርሃን ገጻ ካብ ገጽ መብራህተይ ንላዕሊ ዘብርህ እብለካ ኣለኹ። ኣዝያ ለዚዝ፣ ማራ ጽብቕቲ ቤላዶና እብለካ ኣለኹ። እባ! ከምዚኣ ዝበለትሲ ይብለካ፣ ኣብ ኢድካ የውድቐልካ። ግን እዚኣ ከምዚኣ ዝበለት ጽብቕቲ ቆልዓ፣ ሕራይ ትብለካን ኣይትብለካን ፈለማ ከተጣልላ ኣለካ። ዋ! ባባ፣ ብዛዕባ እዚ ኸኣ እሞ ኣይትጠራጠር፣ ድዒሰ እያ። ሽማግለታት ክትከድዋ ኣብ ኣፍ ደገ ገዛ ኩድም ኢላ እያ ትጽበ ዘላ። ኩድም ኢላ እያ ትጽበ ዘላ። በዛ እንካ፣ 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 እንካ። ኣነ ሕጂ ተሓጒሰ ስለ ዘለኹ እብለካ ኣለኹ። ኣብታ ትፈልጣ ከድካ ብኣ ቀጨጭካ ኣብላ። ሎሚ ኢኻ ሓጒስካኒ ዘለኻ፣ ኣነ ተሓጒሰልካ ኣለኹ። እንካ። ባባ ኣይደልን ኣነ። ሓዳር ክገብር፣ ንቡር ክገብር እናበልኩኻስ ኣነ ለቢመ። ልቦና፣ ልቢ ሰው ኣነ ኣይደልን። እንካ፣ እንካ እብለካ ኣለኹ። ባባ ኣይደልን፣ ይግደፎ እንዶ። እብለካ ኣለኹ። ኣነ ኸኣ ናይ ደስ ደስ ኣብታ ትፈልጣ። ኣብኣ ከይደ ክልተ ሰለስተ ጓዕጓዕ ሪኢኻ ኣለኻ። ቆርዳዕ፣ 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 ቆርዳዕ ኣብል እየ። እታ ገዛ ተረኽበኒ። ኖ፣ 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 ኖ። ጽናሕ እሞ፣ ጽናሕ እሞ ባባ። ምሽ ኣብ ናትካን ኣብ ናይ መብራህተይን መርዓሲ፣ ነባሓጎይ ኣንታ ፍርዙን ሓወይ ስማዕማ፣ ኣንታ ፍርዙን ሓወይ ስማዕማ። በዓል ጽምዲ ኣርሓ ጽምዲ ጎማ፣ በዓል ገንኢ ርግኦ ጠስሚ ሳርማ። ወዳጀ ውራይ ኣቤት ወግዒ ግርማ፣ ወዳጀ ትሕዞ ብርዚ ልስሉስ ጮማ። ኣብ ቤትካ ትርከብ ተጥዑማ፣ ከምዛ ናትካስ ወድኻ ድገማ ክትብል ምንያ ሓንክሽ። ማሴላ ትሉ ነይራ ገለ ኢዱ ባንጃ። ሞኖኩልካ ሕጂ እዝግሄር ሂብኒ፣ ናትካን ናይ ፋኑስ ገዛን ይደግማ። ግን ፋዘሲ፣ ኣነ እዚ ወግዒ ናይ ደቂ ተባዕትዮ ገለ በለ ገለ ገለ እዚ ናይ ባህሊ ሲ ኣይግጥሞን እየ። ሕጂ ንስኻ ድማ ከም ፋዘረይ መጠንሲ እሞ ኸኣ እቲ ወግዒ ስለ ትግጥሞ ንስኻ ኣትሕዝ፣ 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 ኣትሕዝ ዘይተብለኒ። እስላ ናበይ ንግደፍ? ኣነ እንደ ኣለኹልካ። ኣናይ ጥራይ ሕጂ ኣብታ ገዛ ትረኽበና ብለካ ኣለኹ። ኣነ ሕጂ። ኣንታ ፋዚ፣ ማለት ዝኾነ ዓይነት ወግዒ ከይሓዝኩ ከለኹ እታ መርዓስ እቱ ከይትብለኒ እንታይ ኢላ እሞ? ኣንታ ንዓናይ እንደ ዝብለካ ዘለኹ ንዓና። ናባይ ግደፎ። ድሓር ኣብታ ገዛ ትረኽበና። ኣቦይ መሓመድ ምድዋል እያ እምበር ኣይትኸውንን እያ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። እንታይ ደኣ ኣቦይ መሓመድ ደኣ ደንጊ? ክላእ። እንታይ ደኣ መፍቲ ቅርብ ኢለ ክጽበያ እየ። ኢሂ ኣቤል ወደይ፣ ናይ ደሓን ዲኻ ደልየካ ኣለኹ እሞ ጥበል ዝበልካኒ? እወ፣ ባባ ስራሕ ከም ዘሎ ስለ ዘረጋገጽኩ እኮ እየ ግድን ናብዚኣ ምጹኒ ኢሎም። ወይለ፣ ኣየ ኣቤል ወደይ፣ ኣየ ኣቤል ወደይ፣ ኣነን ኣቦኻን ደኣ ብቁልዕነትና ከይንጠላለም ኢልና ጸጸር ከም ዝወሓጥና ስለ ዘይፈለጥካ ኢኻ እኮ። እ? እንታይ ማለትኩም ኢኹም? ማለተይሲ፣ ኣነን ንስኻን ካብዚኣ ምስ ተፈላለና ላዝም ክነግሮ እየ። ዳሕ፣ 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 ዳሕ። ድሕሪ ምዝርራብና ከም ድላይኩም፣ ከም ድላይኩም ንገርዎ። ጸገም ዝበሃል የብሉን። ዋ! ናይ ደሓን ዶ ኣይኮነን እቲ ዘረባ? ዋ! ወረ ጽቡቕ እዩ። ኣብ ገዛና ንሄለን ሓፍተይ ከየመርዕውዋ ጥርጣረታት ኣሎ። ዋ! እንታይ ጥርጣሪ እዩ? ንሕና ደኣ ነቶም ደለይቲ ትብጻሕኩም ክንብሎም ግዜ ፈሊና ወዲእና እኮ ኢና። ዶስ እዛ ከዋኒትካ ገዲፋትካ ከይትኸይድ ኢኻ ፈሪሕካ? ኖ፣ ኖ፣ ማለተይሲ እቲ ዝዓበየ ጥርጣራ ግን ካልእ እዩ። እንታይ ጥርጣሪ እዩ? እንታይ ካልኡ? ንዓይ ምስ ሄሉ ሓፍተይ ድርብ ኣቢሎም ከመርዕዉኒ ገለ ገለስ ሓስብ ኣለዉ ማለት እዩ። እሞኸ እዚ ደኣ ጽቡቕ እንዳኣሉ። ጽቡቕ ደኣ ጽቡቕ እንድዩ እቶም ኣቦይ መሓመድ፣ ግና ኣነ እዚ ናይ ከተማ መርዓ ገለ መለ ገለ ገለ ኬፍ ኣይበንን እዩ፣ ኣይብርሃንን። እሞኸ እንታይ ኢኻ ደሊኻ? ማለተይሲ እዚ ናይ ወግዒ ዓድና መርዓ ናይ ወዲ ተባዕታይሲ ኣትሕዝ፣ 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 ኣትሕዝ ከተብሉኒ ደልየ። ንባባ ኸኣ ንገረኒ እንተበልኩዎ ባዕለይ ኣለኹዎ ኢሉ ገዲፍኒ ኸይዱ። ኣንታ ኣቤል ወደይ፣ ካብዚ ገፋሕፋሕን ነፋሕፋሕን ናይዚ ግዜ መርዓ ወጺእኻስ ብባህልና ክትምርዖ ደሊኻ ኣለኻ። እነግረኩም እኮ ኣለኹ ኣቦይ መሓመድ፣ ግናሲ ምስቲ ናትኩም ይፈላለ ከይከውን። ምፍልላይሲ ደሓን እዩ፣ ግና ነዞም መንእሰያት ናይ ሎሚ ንኹላትኩም ሓደ ዓይነት ወግዒ እዩ ዘድልየኩም ዘሎ። እሞ ሓራይ ጽቡቕ፣ ገርም መሓረ፣ ንገሩኒ እንዶ ደኣ እሞ። ኣጆኻ፣ እንቋዕ ንስኻ ከምኡ ሓሰብካ ደኣ እምበር፣ ኣነስ ክነግረካ እየ። ምስ በዓል ዶቦጭ፣ ዓንዳይ፣ በርሀን ካልኦትን እንድየ ዓብየ፣ ኣነ ነቲ ናቶም፣ ንሳቶም ከኣ ነቲ ናትና ከም ከብዲ ኢድና ኢና ንፈልጦ፣ ከም ከብዲ ኢድና። ግና ንስኻስ ኣቤል ወደይ፣ ብልብኻ ዲኻ ከምኡ ትሓስብ ዘለኻ? እወ፣ ናይ ብሓቂ እየ። ኣየመንኩምንን ዲኹም? ኣየመንኩምንን? ኣንታ ኣቤል ወደይ፣ እዞም ደቂ ግዜ ደኣ ሓድሽ ዳስ ናይ ሓዘን ዘይከብደኩም ደፋራት እንዲኹም። ከመይ ዘይግረም? እብለኩም ኣለኹ ኣቦይ መሓመድ፣ ኣነ ባህላዊ ጥራይ እየ ዝደሊ። ባህላዊ ብባህላዊ ኢኸ። ልክዕ እታ ናይ ቀደም ናይ ዓዲ ዝነበረት ንዓይ እየ ዝደሊ። ግና እዛ ምስ ክዳንኪ ጸናሕኽንን ገለ ኢልካ ምምላስ ገለ መለ ዘይ። ለቢምካ ምስ ክዳንኪ ኣይጸናሕኽን ኢልካ ዶ ማዕሪግካያ? ሎሚ ከምኡ እንተ ኢልካ ክዳንካ ኣውጺእኻ ምድቃስ እያ። ሕራይ፣ እሞ እቲ ዝግበር ሓንቲ ከይተረፍኩም ኩላ ንገሩኒ እንዶ። እቲ ናይ ሕጽኖት ይጽንሓልና እሞ በብኣጋባቡ ክነግረካ እንተኾይነ ኣቤል ወደይ፣ ሰዓታት እዩ ዝወስድ። ኣቱም ኣቦይ መሓመድ፣ ደሓን እቲ ዝንገርሲ ንገሩኒ እንዶ። ማለተይሲ፣ ሓንቲ ነገር ከይሓዝኩ ወይ ከየጽናዕኩ፣ እታ መዓልቲ መርዓ ኸኣ ህሩር ከይትብለኒ እኮ እየ ዝፈርሕ ዘለኹ። ይገርም እኮ እዩ። ሽሕ ሓደ ዓይነት ስእሊ ክትሰኣሉ ዕዱም ቀንፈዘው ተብልዎ ካብኡ ወጺኻ ብባህሊ ዓድኻ ክትምርዖ ደሊኻ ኣለኻ? ወይለከ፣ ስእሊ ደኣ ክንሰኣል ኢና እምበር እንታይ ደኣ ደሊኹም ደኣ እሞ? ግናሲ እቲ ቀንፈዘው ኢልካ ኸ እንታይ ማለት እዩ? ቀንፈዘው ደኣ እቲ ዕዱም መርዓውቲ ክንእቱ፣ መርዓውቲ ዕሰሌ ክነብል እናበለ ንዓኹም እናተጸበየ ንስኻትኩም ዋላ ከበሮ ኣይትገብሩን። ብፍላይ ከኣ ኣቤል ወደይ፣ ብፍላይ ኣብ ሆቴላት ከይተመስሐ ወይ ከይተደረ ዝኸይድ ይበዝሕ። እዚኣስ ሓቅኹም ኣለኹም። ካልእከ? ኣብ ዳስኩም ብግቡእ ኣይትምረቑን። ብወግዕኹምን ባህልኹምን ምኻድ ገዲፍኩሞ ክንደይ ኢና ክንብሎ? ውራይ ንዋንኡ ኣይትሓድግዎን። ዋና ውራይ ዋና ዝሸየሞ ሹም ዳስ እዩ። እወ፣ ንሕና እውን እኮ ኣብ ከምዚ ዓይነት ጌጋታት ከይንጥሕል እኮ ኢና ወግዒ ንገሩና ንብል ዘለና። ብዝኾነ ክነግረካ እየ፣ ንቕድም ኣብቲ ዕለተ መርዓ ሰለስተ ክቡራት ኣለዉ። ሰለስቲኦም ክብሮም ብማዕረ ክሕለወሎም ክኽእል ኣለዎ። መነ መን እዮም ንሳቶም? መርዓውን መርዓትን፣ ዕዱም፣ ወግዒ። ሒዝካኒ ዶ? እወ፣ መርዓውን መርዓትን፣ ዕዱም፣ ወግዒ። በቃ፣ ነቲ ዕዱም ከኽብረካ ዝመጸ ብግቡእ ምኽባር፣ ብፍላይ ከኣ ኣብ ዕለተ መርዓኻ እቲ ቀንድን ወሳንን ባህልናን ወግዕናን ስለ ዝኾነ፣ ነዚኣ ጽቡቕ ጌርካ ኣጽንዓያ ኣቤል ወደይ። ጽቡቕ ጌርካ ኣጽንዓያ። ሒዘያ። በቃ። ዘሐጉስ ብስራት ነንበብቲ መጽሓፍ። ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ። ከይትነግርዋ እባ ነደይ፣ ዛንታ ናይታ ብሰንኪ ጌጋኣ ንውላዳ ብዘይ ኣቦነት ክነብር ዝፈረደት መንእሰይ ባና ሃይለን መሳጢ ዛንታኣን። ኣሜሪካ ንምእታው ክብል እየ ኣብ ሓደ እዋን ምስ ክልተ ኣወዳት ዝዘውር ነይረ። ሕጂ ከቢድኒ ዘሎ ግን ውላደይ ኣቦኡ መን ምዃኑ ንምፍላጥ እዩ። ናይቲ ን15 ዓመታት ተሓቢኡ ዝነበረ ከቢድ ምስጢርከ መወዳእትኡ ብኸመይ ተፈቲሑ? መኣስ ጥራይ? ኣስቴር ክልተ ደቃ ስለምንታይ ብመንግስቲ ሽወደን ተወሲዶምን? ኣገራሚ ዛንታኣን። ደቀይ ብመንግስቲ ሽወደን ዝተወሰድሉ ምኽንያት ብሰንኪ ኣቦኦም እዩ። ሰሓብን ኣንጠልጣልን ብዝኾነ ኣገባብ ተጻሒፉ ኣብ መጽሓፍ ከይትነግርዋ እባ ነደይ ክትረኽብዎ ኢኹም። ዛንታ ናይቲ ኣብ ልዕሊ በዓልቲ ቤቱን ኣደ ክልተ ደቁን ከቢድ ገበን ዝፈጸመን ድሕሪ እቲ ፍጻሜ ዘውጽኦ ምስጢርን ኣብ መጽሓፍ ከይትነግርዋ እባ ነደይ። ንመጽሓፍ ኣብ ሊብያ እየ ጠኒሰ ዘንበብኩም ኣንበብቲ ከተንብብዋ እትግባእ መጽሓፍ እያ። በቲ ቅድሚ ሕጂ ተመርዓወኒ እባ፣ ዛንታ ሄለን፣ ኣብ ሊብያ እየ ጠኒሰን ካልእ መሃሪ ጽሑፋትን ብምቕራብ እንፈልጦ ጸጋብርሃን ጎይትኦም ተደሪሳ ናብ መላእ ዓለም ተዘርጊሓትልኩም ኣላ። ነዛ መጽሓፍ ንምውናን ብቐጥታ ካብ ዝስዕብ ዌብሳይትና ምእዛዝ ይከኣል፣ ወይ እውን በዚ ቁጽሪ ስልኪ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ከይትነግርዋ እባ ነደይ። ኣሰይ፣ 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 ኣሰይ። ዋ፣ እህቴ፣ ደሓን ዲኺ? እንታይ ደኣ ወይለከ ማርያም ሓሪሻ? ደሓን ዲኺ? ወይለከ፣ ባዕልኻ ዶ ማርያም ሓሪሻ ትብል ኣለኻ? ማርያም ሓሪሻ ግዲ መርዓ ሄለን ጓለይ ኣይዕለሎን ድዩ? ዕልልልልልል ድዩ ዝበሃሎ? ወስኸሉ። ገና ክውስኸሉ እየ። መርዓ ጽምዲ ደቀይ እኮ እየ ከሕልፍ ዝሸባሸብ ዘለኹ። ወረ ካልእ ብስራት ኣለኒ። እንታይ ብስራቱ? እቲ ኣቤል ወደይሲ ምስታ ለባም ሓፍተይ ብባህሊ ዓድና እየ ዝምርዖ ኢልኒ። ኣነ ኸኣ እብለኪ ኣለኹ፣ ኪድ በል መማስየኻ ርኸብ ኢለ ኣቢለ ሂበ ሰዲደዮ። እዚ ደፋር ምስ ሓፍተይ ክትጽንበር? ዋ፣ ንስኻ ክቕርቦ ኣይትሓስብን ዲኻ? ሓሲበስ ሕራይ ገበርካ እኳ ኢለዮ። ኢልካ? ኣንቲ ኢለ ወ፣ ታኸቲ ንሳቶም እኳ ጽቡቕን ቁም ነገር ዘለዎን እናሓሰቡስ ንስኻ ከም ሽንቲ ግመል ንድሕሪት ክትምለስ። ኣየናይ እንታይ እቲ ጽቡቕ ሓሳብ? ኩሉ ሳዕ እምበር ዘረባይ ክትሰምዕ ስለ ዘይትደሊ። ዝስማዕ ተዘይብሉ ደኣ እሞ እንታይ ክሰምዓሉ እየ? እዞም ቆልዑ ፈትዮም ረድዮም ናቶም ሓሲቦም ኣለዉ፣ ናቶም ሒዞም ኣለዉ። ኣብ ጉዳይ ሃገር፣ ባህልን እምነትን ከኣ ጥቁዋት ምዃኖም ከኣ ኣረጋጊጸ ኣለኹ። ክልተ ኣሕዋት ኣብ ሓደ ዳስ ምምርዓው ጽቡቕ ድዩ? እቲ ሓዳር እኮ ደሓር ንሓደ ጥራሕ እዩ ዝቐንዖ። ኣቲ ክሳብ ሕጂ ብዚ እምነት ዘለኺ፣ ኣብ ማሪታዊ እምነት። ፈይ! እዚ ዘረባ እዚ፣ እዚ ሕማቓት ዝሓሰብዎ ቁም ነገር ዘይብሉ ዘረባ እዩ ንብለኪ ኣለና። ክንዲ እዚኣ ትኹን ሓቅነት የብሉ። ናይ ብሓቅኻ ደቦጨይ? ሓቀይ ወ። እሞ ሕጂሲ ክልቲኦም ኣብ ሓደ ዳስ እንተተመርዕዮምስ ዝኾንዎ ይብሎምን? እዚ ክልተ ኣሕዋት ኣብ ሓደ ዳስ እንተተመርዕዮም ነቲ ሓደ ቃል ኪዳኑ ይፈርሶ እዩ ዝበሃል ስጣቋ ይብሉን ማለትካ ድዩ? እታ እልልታ ዘቋረጽክኒ ትገድድ። ዋይ፣ ክንዲ ፍረ ኣድሪ ሓቅነት የብሉን እብለኩ ኣለኹ። እዚ ጸጋ፣ ጸጋ እብለኩ ኣለኹ። እዚ ካበይ እዩ ዝረኽቦ? ጥራይ ንስኺ ሕጂ እንታይ ትገብሪ መሲልኪ? እቲ ዝሕተት ሕተቲ፣ ነዳኖታትኪ ነጊርኪ ድማ እቲ ዝግበር ግበሪ። ዋይ ተመስገን። ሃየ በል። እሞ ኸኣሲ ክልቲኦም ብወግዕን ባህልን ዓድና እዮም ኢሎም። ደቦጨይ፣ እዚኣሲ ሎም ለይቲ ዋላ ንዓኻ እውን ኣይትሓስመካን እያ። እሰይ፣ እሰይ፣ ይኣምነለይ፣ ይኣምነለይ፣ ኣቲ ቅጭን። በሊ፣ እንቋዕ ጥራይ እዞም ቆልዑ ጽቡቕ ሓሰቡ እምበር፣ ኣነ ኸኣ ንዓኺ ዝሓስበልኪ ኣለኒ። የቐንየለይ ደቦጨይ። ኪድ በል እስኪ እቶ፣ ነዚ ኣስፒሎ ክገብረላ እየ ኣነ። ኣነ ካባኹም ደልያ ዘለኹ እቲ ኣብ መርዓ ዝግበሩ ኣገባባት እዩ። እቲ ዓርከተይ እኳ ቅድሚ ሕጂ ካብ ኣቦይ ዓንዳይ ሰሚዐያ ስለ ዝፈልጥ ግጥማ እየ። ሕራይ፣ ዓርኪ ሕልፎ ጸወታ ብዕሰሌ ዘይኮነስ ብኣስታሊለ እዩ ዝውዳእ። ክልተ ክኢላታት፣ እቲ ሓደ ወዲ፣ እቲ ሓደ ጓል ተመሲሎም ብዘየኸፊእ ኮሸምሸም እናተዋስኡ ጽቡቕ ገይሮም ይጻወትዎ። ከመይ ዝበለ ምርኢት የርእዩ። ምሽ ሓውሲ ገለ ዝበሃል ኣሎ? እሱ ኸ እንታይ ማለት እዩ? ቅድሚ ሓውሲ እንድዮም ዝጻወትዋ። ክተስሕቕ ጉዳም እያ። ምግዓት ገዲፋ ነዚኣ ጸወታ እዚኣ ክትዕዘብ ቋሕመም ዝበለት ሓማት ከኣ ወይላ። ደድሕሪኣ ልግብ ኣቢሎም፣ "ሓውሲ ድሌት ነብሲ፣ ሓውሲ ድሌት ነብሲ፣ ሓውሲ ነዛ ልበይ ፈውሲ" እናበሉ ይጻወቱ። "ኣብ ግንዲ ቆፎ ማይ ዘይሓለፎ ኣሎ ኣይትህባናን ዶ?" እንዳበሉ ይጻወቱ። እንተ ደንጉየን ከኣ ናብ ውሽጢ ገዛ ኣትዮም ደስ ዝበሎም ይገብሩ። ዋ፣ እንታይ ማለት እዩ ደስ ዝበሎም ገብሩ ደኣ? ነተን ዝደቀሳ እንዳረበሹ የተንስእወን፣ ገንኢ ይሰብሩ፣ ዕትረ ይሃርሙ፣ ዝተሰኽተተ ይደፍኡ፣ ዋላ ዝተሰኽተተ ይድፍኡ፣ ሓታቲ ዝበሃል የብሎም። ስለምንታይ? ግዴትኦም ስለ ዝገበሩ መሰሎም ክወሃቡ ኣለዎም። ሕራይ፣ ኣብ ወራዶ መርዓኸ? ናብ ዳስ ክትኣቱ ከለኻ ክሳብ ኣፍ ደገ ዳስ ስቦ እናበልካ ትኣቱ። ብድሕሪኡ ኣብቲ ኣፍ ደገ ንድብል ኢና። ብኽልተ ሰባት እዩ ዝግበር እቲ ድበላ። እዚ ሎሚ ባንድን ወዲ ባንድን ትብልዎ ዘለኹም ነዝን ካልእን እኮ እዩ ዘጥፍእ ዘሎ። ደሓን፣ እዚ ኸኣ ካብ መርዓ ጀሚርና ነምጽኦ። እንታይ ማለት እዩ ከም ምድባል? ክልተ ሰብ ጉራደ ሒዞም ነቲ ጸወታ ብዘሰኒ ህርመት ተሰንዮም መንኩቦም ጸቐጥቀጥቀጥቀጥቀጥ እንዳበሉ ይድብሉ። ንውሽጢ ዳስ ይኣትዉ፣ ይወጹ። ደበልቲ በገባብ እዮም ዝዕደሙ ነይሮም። እዋይ ኣቦይ መሓመድ መዓረይ እኮ ተኸይፉኒ ዘለኹ። እዋይ! ደባሎኸ ኣብዚ ግዜ እዚ ይርከቡ ዶ? መሊኦም መኣድኹም ምስ መኣዲ ወራዶ መርዓ ተባሪኹ ከምታ ግብእታ ቃተኛ ንወራዶ መርዓ ተዓዲሉ ክብላዕ ኣለዎ። መኣዲ ክቡር ስለ ዝኾነ። እዋይ፣ እዋይ ሽሻይ፣ እዋይ ሽሻይ። ኣቦይ መሓመድ መዓረይ ደኣ እሞ መዓር ወለላ እኮ ኢኹም ተፈልፍልዋ ዘለኹም እዛ ዳሰይ። ቃተኛ ኸ እንታይ እዩ? ቃተኛ ምስ መኣዲ መርዓውቲ ዝወርድ ክልተ ወይ ሰለስተ ብጠስምን በርበረን ዝተለኽየን ዝተቐብአን ውዑይ ጣይታ እዩ። እዚ ኸኣ ኣዕሩኽ እንሆ በረኸት እናበሉ ንነፍሲ ወከፍ መኣዲ ወራዶ የባጽሑሉ። ቀጽሉ ኣቦይ መሓመድ መዓረይ፣ ቀጽሉ ጥራይ። ንሕና ወላ ሓንቲ ዘይንፈልጥ ዕሩቓት ኢና ጸኒሕና። ቀጽሉ ተርክቦ፣ ቀጽሉ። ደሓን፣ ሕጂ እውን ክምብል በለ እምበር ኣይተደፍአን። ንገሩኒ ጥራይ፣ ንገሩኒ። እዋ፣ ዳርጋ ንኹሉ እኮ ገዲፍናዮ ኢና። እዘን ኣብ ዳስ ዝርከባ ናይ ኣበ ነብሲ፣ ኣባሊገ ጥራይ ኮይና ሒዝና ተሪፍና ዘለና። ንሳተን ከ እንታይ ማለት እዩ? ንሳተን ዕጥቓት እየን ዝበሃላ። በብኸባቢኡ ነናቱ ሽም ክህልዎ ይኽእል እዩ። ኣብ ገዝሚ እንዳቦኻ እንዳዴኻ ክዝከሩ ከለዉ፣ ኣባልገን ኣበ ነፍስን ወለዲ እንድዮም ይዝከሩ እዮም፣ ንኽብሮም ተባሂሉ። ዋ፣ እሞ ነቲ ሰልዲ ኩሉ ዲኻ ትቦ? ወይለ፣ ከመይ ደ ይወሃቡ? ግና ንወድናን ጓልናን ኢለን ይመልስዎ። ንወድናን ንጓልናን? እወ፣ ርኢኻ፣ ኣባልጌ ናታ 150 ቅርሺ ይትረፍ፣ ወላዲ ስለ ዝኾነ፣ ኣብ ዕለተ መርዓኻ ብፍቶቱ ገንኢ ስዋን 50 ጣይታን የወፍየልካ እዩ። ዋይ፣ ኣንቲ ሄለን ጓለይ፣ ብኣኺ እናሓሰብኩ መጺኺ። እዛ መርዓ ሓቂ ምዃና ሕጂ ተኣማሚነ በቃ። እዋ፣ እምበር ክሳብ ሕጂ ትጠራጠሪ ነይርኪ ኢኺ? ከመይ ዘይጠራጠር? ኣደ ጓል እኮ ፈራሕን ጃጃዊትን እያ። ኣይ ማማ፣ ኣነ እዛ ዘረባኺ ፍጹም እንድየ ዘይቅበላ። ኣየይ፣ እዛ ማዕርነት ወዲ ማዕርነት ትበሃል ከይተምጽለይ በጃኺ ኢለኪ። እንታይ ኮይነ ዘየምጽኣ? ረኣይኒ እሞ፣ እዚ ተኸዲነ ዝረኣዩኒ ኣወዳት ገበነኛታት እኮ ክጽሕጽሑ ክደልዩ ከለዉ እንቋዕ ኣይትርእዮም። ኣብ ጅግንነት ደኣ እዎ ማዕረ። እምበር ከም መውስቦ። ሓቂ እባ እንዳረኣኽያ ኣይትድፈንያ። ዋ፣ ማዕረ እንተትኾኑ ደኣኒ ወዲ ክሳብ ዝመጸኪ እንታይ ክትገብሪ ጸኒሕኪ? እንዳ ወዲ ኸይድኪ ወድኹም ሃቡኒ ኢልኪ ሽማግለ ዘይትሰዲ። ንሽም ንህቢ ኮኒ ዕንዝራታት ባዕሎም እዮም ዝመጽዋ። ንሳ ኣብ ቆፎኣ ብኽብርታ ብንግስታ እያ ትጸንሕ። መስል ኣበይ ክስእ ንስኺ? ንግስቲ ንህቢ። እወ ንግስቲ። ደሓር ከኣ እቲ ዝኸበረ እዩ እኮ ተደላያይ ማማ። ሰሚዕናልክን፣ ሰሚዕናልክን እሞ ስምዒ ግዳ። እቲ ዝደልየኪ ዘሎሲ ኣበይ ዓዱ? ኣብ ኤርትራ። ወይለከ፣ ኤርትራ ሃገር እምበር ዓዲ ዶ ኮይና? መበቆል ዓዲ እየ ዝብለኪ ዘለኹ። እንዴ፣ ኣይፈልጦን እየ። እንዴ፣ ወይለከ ናይ ዓየሽ ዘረባ። መበቆል ዓዲ ዘይትፈልጢ ዲኺ ዳ ክትምርዓዊ ደሊኺ? ዋ፣ ማማ፣ ንሱ ይሓተተንን ኣነ ድማ ኣይሓተትኩዎን። ዋ፣ ኣንተ፣ እዚ እኮ መውስቦ እዩ። እሞ መውስቦ ተኾነ ኤርትራዊ ምዃኑ ጥራይ እኹል ኣይኮነን ድዩ? ኣነ ኸኣ ኣኻሊ ኣይኮነን ይብለኪ ኣለኹ። ኣነ ስለ ዝምርዓዎ ድማ እኹልን ፈረቓን ይብለኪ ኣለኹ ኣነ። ዋ፣ ካንዚኣ መልስኺ? እወ ማማ፣ ኪኖ እዚ ተቐጺል ክንረዳዳእ ስለ ዘይንኽእል ነቋርጾ። እንተይ ናይ እቲ ዝቋረጽ፣ እቲ መርዓ? ኦ፣ ማማ ኣይትሕርቕኒ በጃኺ። እንታይ ትብል ዘላ? ኢልኪ። እዋይ፣ ኣቦይ መሓመድ መዓረይ፣ ጃሕጃሕ እኮ ኢኹም ኢልኩምለይ። እሞ መርዓ ደኣ ማዕሪጋ እንድያ። ቅጫን ቡንን እውንሲ ትእደዩ ኢኹም? እዚ እውን እንግዶት እዩ ዝበሃል። ኣብ ዝኸድካዮ ዓዲ ኣቐዲመን ዝተመርዓዋ ፈተውትኻን ደቂ ዓድኻን እየን ዝህባኻ። ነዚ እውን ኣብ በብኸባቢኡ ነናቱ ግብረ መልሲ ኣለዎ። ከመይ፣ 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 ከመይ? ከመይ ማለት? ከመይ ይብል ለባም። ኣብ ገለ ሽዑ ንሽዑ እቶም ወራዶ መርዓ ነተን ቡንን ሻሂን ምስ መኽፈልቱ ሒዘን ዝመጻ ገንዘብ ኣዋጺኦም ይህብወን። ዋ፣ ሕራይ ግረ። ንሳተን ከኣ ትቕብል ኣቢለን ንጓልናን ወድናን ኣጽሕፉልና ይብልኦም። እቶም ወራዶ መርዓ ንዓዲ ምስ ተመልሱ ከኣ ብሽመን የጽሕፉለን። እምባ፣ ኣብ ካልእ ከባቢ ኸ? ኣብ ካልእ ከባቢታት ከኣ እታ መርዓት ሓሪሳ ክትጥመቕ እንከላ፣ ሕምባሻኣ ሓምቢሻ፣ ሓማውታ ሒዛ ከተጠምቕ ዝመጸት ሓማት፣ ንነፍሲ ወከፈን ነተን ዝእንግዳ ዘለዋ ከክልተ ስላም ሕምባሻ ተባጽሓለን። ዋ፣ ግርም! እሞ ኣሸበሸብሲ ቶሎ ኢልካ እውን ምሽባዕ ክመጽእ ይኽእል እንድዩ። ንመብራተይ ካብ ብዙሕ ዕዮ ገዛ ይጽበያ ዘሎ። ማለተይሲ፣ መብራተይ ናይ ፊኖ ገለመለ ገለ እያ ለሚዳ። እዚ ናይ ቀደም ናይ ዓድና ሕምባሻሲ ትኽእሎ ዶ? ወይለ፣ ካብ ዓዲ ዲኻ ክተምጽእ ኣቤል ወደይ? ዋ! ተገመትኩማ! ኣጋጣሚ ብጣዕሚ ካብ ዓዲ እንድያ ዱብ ኢላትለይ ዘላ። እዘን ኩለን ናይ ፓስተ፣ ናይ ካፑቺኖ፣ ናይ ፒሳ፣ ናይ በርገር፣ ናይ ኣሞሬላ ዝነበራ ኩላተን ጽርግም ኢለን እየን ከይደን። ሓንቲ፣ ሓንቲ ኣሞሮ ከማን ከትርፋለይ ኣይከኣላን ኣቦይ መሓመድ። ማሻላህ፣ ማሻላህ፣ እንቋዕ ካብኣተን ደኣ ተገላገልካ። እሞኸ ከመይ እያ? ጽብቕቲ ድያ? ብዝኾነ ኣብ ኢድካ የውድቐልካ ኣቤል ወደይ። እውይ! ባባ እውን ልክዕ ከምዛ ናትኩም ኢሉኒ። ደሓን፣ ዝተረፈ ተሎ ኸኣ ካልእ መዓልቲ ንቐጽሎ። ኣቦይ መሓመድ መዓረይ፣ ኣቱም ግርማይ፣ ኣቱም መምህረይ፣ ኣቱም መዓርገይ፣ የቐንየለይ፣ የቐንየለይ። ቻው። ንዓባ ንዓ፣ ግን ኣቤል ወደይ፣ ከምቲ ሓደ ዝገበሮ ኣብ ዳስ ምስ ኣተኻ፣ ኣቦይ ዓንዳይ ከምዚ ድዩ ዝገበረ፣ ከምዚ ድዩ ዝበለ ኢልካ ከይትሓትት። እስከ መልዋ? ሓደ ሽውያ ዝኾነ ይምርዖ እሞ፣ ኣኩኡ ከኣ ኣብ እንዳ መርዓት ክንከይድ ከለና፣ እዚ ወደይ ኮርዕርዕ ፈጠንጠን እንዳበልካ ኺድ ይብሎ። ዋ፣ እሞ ንወራዶ መርዓ ማለቱ ድዩ? እወ፣ ወሲኹ ኸኣ ኣብ ዳስ ክትበልዑ ምስ ተቐረብኩም ምጥን ኣቢልካ ኣልዕል ኢሉ ይመኽሮ። ዋ፣ ዋ፣ ዋ። እሞ ከመይ ድዩ ደኣ ንመኣዲ ብሓንቲ ኩላሶ ደልዕላ? እሞ እዚ ደኣ እሞ ዊንታ ደቦጭ ወደይ ትብሉኒ ደኣ። ኣላ ኣቤል ወደይ፣ ንሱ ቁሩብ ይሓይሽ እምበር ዳርጋ እዩ፣ ዳርጋ እዩ። ብድሕሪ እዚ ኣቤል ወደይ፣ ብድሕሪ እዚ ወዲ ኣብ መንገዲ እንዳኸዱ ዓው ኢሉ ኩርዕርዕ ፈጠንጠን፣ ኩርዕርዕ ፈጠንጠን እንዳበለ ኣይከይድን። ኣብኣ እንከላ እቲ ዝኸፍአ ኸኣ ኣብ ዳስ ክምገቡ ምስ ተቐረቡ ክንዲ ርእሱ ዝኸውን ኣልዒሉ፣ ኣኮይ፣ ክንድዚ ድየ ክኹልስ ኣይብሎን። እዋይ ውርደት፣ እዋይ ሕፍረት፣ እዋይ ሕንከት። ውይ! ኣኩኡ ይሓይሽ፣ ኣየ ወዲ ሓፍቲ ኩሉ ግዜ መዳእልቲ እናበለ ይጻወት ከም ዘሎ ኣምሲሉ ነታ ዘረባ ይኣልያ። ኣታ እዞም ኣቦታትና እኮ ክልብሙ። ግና ኣቦይ መሓመድ መዓረይ፣ ደቦጭ ፍርዙን ብዛዕባ ናይ ገዝሚ ጥራይ ክሓስብ ንዓይ ኣየቕልበለይን። ኣብኡ ኸኣ ገለ ገለ ጌጋታት ክህሉ ስለ ዝኽእል፣ ንስኻትኩም ወላ ዓይንኹም ቃተኛ ሃረር የብሎ፣ ወላ ኣብኣ ዓይንኹም ትንቀጽ፣ ከም ገለ ጌርኩም ንዓይ፣ እቲ ዓይንኹምሲ ንዓኣ ገዲፍኩም ንዓይ ክትጥምቱኒ ከም ዘለኩም ክትገብሩ ኣለኩም። ኣጆኻ ኣቤል ወደይ፣ ንስኻ እኮ ነዚ ባህሊ ክተልዕል እንዳሓሰብካ፣ ኣነ ቃተኛ ሰሲዑኒ የዒንተይ ካባኻ ክኣልየን ኣይውዕሎን ዝወደይ፣ ኣይውዕሎን። ሄለን ከኣ፣ ሄለኔ፣ ሄለኔ፣ ካብ 40 ማኪና፣ ካብ 40 ከብቲ፣ ሄለን ትሕሸኒ፣ ሄለን ኩሕለይቲ ተባሂሉ ከም ዝድረፈላ እኳ ሰሚዐ ኣለኹ። ንዓይ ከ እንታይ ክበሃለለይ? እንታይ ኢኸ ክድረፈለይ እስኪ? ንገርኒ እስኪ፣ ንገርኒ። ዋእ፣ ንዓኻ ደኣ ኣቤል ወደይ፣ ኣፍንጫ ድሙ ምስ ኣቦኡ እየ ክግዘም መጺኡ እየ ድረፈልካ። እንታይ ማለት እዩ? እንታይ ማለት እዩ? ቀስ በል ደኣ፣ ቀስ በል። ወራዶ መርዓ ሕድርኹም እዛ ቆልዓ፣ እኽሊ መሲላቶ ከይበልዓ ኸኣ ድረፈልካ። በል፣ በል፣ በል። ኪድ ደኣ በለኒ ሕጂ፣ ኪድ ደኣ በለኒ ዝወደይ። ኪድ በለኒ። ምን መዓልቲ ጽቡቕ ኢልኩም ሳብታ ናይ መጨረሻስ በላዕ ሰብ ገይርኩም ትማሊ ማለት። ደሓን፣ ደሓን፣ እዚ እውን ጸወታን ኣካል እቲ ትምህርትን እዩ ዝወደይ። ደሓን ወዓል ኣቤል ወደይ፣ ደሓን ወዓል። ብሩኽ መዓልቲ ዝወደይ፣ ብሩኽ መዓልቲ፣ ብሩኽ መዓልቲ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። እንታይ ደቦጨ? እንታይ ደኣ? እዚ መሓመድ ደኣ፣ ገዛ ምጻኒ ኢለ ቴሌፎን ወቒዐሉሲ እንታይ ደኣ ኮይኑ ጓል? ዘይትደጋግመሉ። ትፈልጥኒ እንዲኺ። ኣነ ሓንሳብ ደዊለሉ ምልዓል ዝኣበየኒ ፍጹም እየ ዘይደግመሉ። እዚ ደኣ እሞ ጽቡቕ ዘይኮነ። ትዕቢት ጥዑም ኣይኮነን ኣንታ ደቦጭ። ስቕ በሊ በጃኺ ኢለኪ። እዚኣ እያ ንዓይ ተኽብረንን ተሕፍረንን ዘላ። ንዝደልየካ ከምኡ እንተገበርካስ ደሓን። ንስኻ ንእትደልዮ ከምኡ ምግባር ግን ጽቡቕ ኣይኮነን። እዚ ንነዊሕ ዓመታት ዝተጠቐምኩሉ ኣገባብ ከተቐይርኒ ትሓስቢ ተሊኺ ተጋጊኺ፣ ኣይትድከሚ። ኣነ ደቦጭ ኣነ እብለኪ ኣለኹ። ዝተረፈ ትረፈኒ እምበር ኣይንብርከኽን እየ። እሞ እዚኣስ ትንፈር ኣይትንፈር ጤል እያ። ባዕላ ትፈልጥ። ተደልያ ትንፈር፣ ተደልያ ኣብኡ ተኾዲጫ ትትረፍ። እንቋዕ እሞ ከምዚኣ በለት፣ ከምዚኣ በለት። ዋይ። ዋይ። ያ ጀማዓት ኣልኬር፣ ግርም፣ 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 ግርም። እዚኣ መርዓ እዚኣ እቲኣ ኣመና መሓጎሲትና ክትከውን መርዓ። ኣንታ መሓመደይ፣ እናዘከርናኩምሲ ደበኽ። ዋይ ጥዑም መዓልቲ። ኣንታ ስማዕ እስኪ፣ ኣነ ኣውሎ ይላመድ ኣሎ እናበልኩኻስ እምበኣር ደርፊ ጀሚረ። ዋ፣ ከመይ ዘይላመድ? መርዓ ኣቤልን ሄለንን እኮ እዩ። እዋ፣ ስምዑ እሞ፣ ደቦጭ፣ ኣነ መሓመድ ክመጽእ እየ ክጽበ ጸኒሐ። ኣነ መጀመርያ ተቐቢለዮ ነይረ እየ። ሕጂ ግን እዚ ትብልዎ ዘለኹም ዋላ ባህ ኣይበለንን። ዋላ እንተተረፈ ሓይሽ። እንታይ ተረኺቡ? እዞም ዝደልዩና ዘለዉ ኣይ ብዓዲ ብዓውዲ መዋስብትና ኣይኮኑ። ደቂ ዓድና እንተሰኣንናሲ ካን ፈጺሞም ዘይቀርቡና? ዋ፣ ኤርትራውያን ዘይኮኑን ኣምጺኦም። ኣብ ሃገራውነቶም፣ ባህሎም፣ ሃይማኖቶም ዝጸንዑ መጻምድቲ ዘይኮኑን መሪጾም። መሓመድ፣ ደቂ ዓድናን ደቂ ከባቢናን ኣይኮኑን እየ ዝብል ዘለኹ። ኣባጽሑኒ ኢልካዮም መጋይሺ ዘይትረኽበሉ? ንሳቶም በዚ፣ ንሕና በዚ። ስምዒ እንዶ መብራት፣ ሰናይት ሓደ ዓዱን ዓውዱን ዘይንፈልጦ ጻዕዳ ኸዋጃ ምስ ኣምጸአት፣ ዕድመ ብድምጺ ሓፋሽን ቴሌቪዥን ኤርትራን ይገበረለይ ኢልኪ ነይርኪ። ወይለከ። ነዚኦም ከኣ እዚ? ወይለከ። ወይ ደኣ ሽዑ ንስኹምን ዓርክኹምን ኣይሰማዕኩምን እምበር፣ ሰብን እዝግን ዝፈልጦ ጻዕዳ ተመሪዓ ደኣ ይብልወ። እንታይ ደኣ ኮንኪ? እሂ። ኣንተ ወይ ዶ ብእልልታን ጨደራን ንዓይ ኣይተቐበልክንን? ሕጂሲ ናይ ዞባን ገዛን ሕልሚ ሓዲርኪ? እምበርከ ከመይ ከመይ ዝበሉ ህጡራትን ሕፉራትን ገዛ ዲኺ ረኺብኪ ዘለኺ? ደሓን ናቱሲ ልዕሊ እንዳ ደቦጭ ህጡራትን ሕፉራትን ኣይኮኑን እዮም። በለ ስምዒ መብራት። እሂ። ንሕና ኤርትራውያን ሓንቲ ዓዲ እያ ዘላትና። እወ። ንሳ ኸኣ ኤርትራ ትበሃል። ዝኾነ ኤርትራዊ ኸኣ ካብ ዝኾነ መሬት ኤርትራ ቆልዓ ክወስድ ልክዕን መልክዑን። ልክዕ። ጽቡቕ ኣለኻ፣ ጽቡቕ ኣለኻ። ስምዒ እስከ መብራት፣ ንስኽሲ ካበይ ከም ዝመጻእኺ ዘይትፈልጥሲ ዓድን ከባብን ክተጻሪ? ዋ፣ መን ዶ ንዓኺ ዓድን ዓውድን መሪጹ ኣምጺኡኪ እዩ? ጓል እዝግኸ ንመን ደኣ ክትብሉ ደሊኹም? እዚ ዓድኹም፣ ወድኹም፣ ጓልኩም፣ ሰበይትኹም፣ ጓል እዝጊ፣ ወዲ እዝጊ ገለ እንዳበልኩም ትፍክርዎ፣ ንሱ እውን ሓቅነት የብሉን። እንታይ? ከመይ ኢሉ ዘይህልዎ? ደቂ እዝጊ ዶ ኣይኮናን? ከም ኩሉ ሰብ ደቂ እዝጊ ኢኹም። እዝጊ ንኣዳምን ሄዋንን ፈጢርዎም። ንሳቶም ከኣ ንኹላትና ሰባት ፈርዮምና። እምበርከ ዓድና። እቲ ንበይንና እዝጊ ዝፈጠረና ፍሉያት ሰባት ኢና፣ ደቂ እዝጊ እናበልኩም ትምሕልዎን ትፍክሩሉን ንሱ እውን ሓሶት እዩ። እንታይ? እንታይ ኣይትበሊ መብራት፣ ሓዝኒ። እስኺ እኮ ወለዶኺ ምሳና ካብ ባሕርን ባርካን እዩ። ዶባጭ ከኣ ካብ ዝባን ገማግም ባሕሪ ዝውለድ ዓሌት እዩ ዘለዎ። መሓመድ፣ መልስሉ፣ ወለዶ ተጥፍኡ ኣለኹም። እቲ ሓቂ ንሱ እዩ መብራት። ደሓር ከኣ ሎሚ ዓድን ከባብን ዓጽምን ዘይኮነ፣ እዞም ንበዓል ሰናይት ዝደልዩ ዘለዉ ዘምጽኡልና ግናይ ደምን ሃይማኖትን ኢኻ ከተጻሪ ዘለካ። ኣቤት ዘረባ! ኣቤት ዘረባ! ዘረባ ሰሚዕኺ ዶ? ኣንቲ መሓመደይ ተጋግየ እንድየ ደኣ። ኣይትሓዙለይ፣ ተጋግየ። እዛ ዘረባ ትማሊ ንሓንቲ ዳነይ ዝበልክዋ፣ መርዓ ንሓስብ ከም ዘለና ምስ ነገርክዋ ዘንቀለትለይ እንድያ። ተጋግየ እየ። ኣይትሓዙለይ። እሞ ሕጂ ኸ ተቐቢልክዮ ዲኺ? ኣንዳዕዲዐ እምበር፣ እዚ እንዳ ሓሙ እንዳ ኣቤል ወደይ መስፍን ሓወይ ዝወደቐሉ፣ ናይ ሄለን ጓለይ ከኣ ሰገን ጓል ሓወቦይ ዝተሰዋኣትሉ እንድዩ። ከመይ ዘይቅበሎ? እምበርከ፣ እስኪ ብዛዕባ እዚ ዓድን ዓውድንሲ ቅድሚ መስዋእትን ገድሊ ኤርትራ እውን እንተኾነ ኣይነበረን እምበር። ኣይነበረን። እዚ ፈጺሙ ክለዓልን ክትንከን ዘይግብኦ ሓድጊ ናይ መግዛእቲ። በስ፣ በስ፣ እቲ ሓቂ እቲ ዘረባ ንሱ እዩ። በሊ መብራት፣ ሕጂ ካብ ተረዳዳእና ዳስ ክትተኽሊ ትኽእሊ ኢኺ። ወይለከ፣ ኣንቱም መሓመድ ይሂናይ ደኣ፣ ሽፎነይ ተኸዲነ፣ ጥልፈይ ገይረ፣ ናይ ቀላሚጦስ ሰላሊዓየ፣ ዳደቦጨይ ልቺ ተወሊዓየ ክብል ኣይኮንኩን። ኣነ ኸኣ ኣብ ማእኸል ዳሰይ ኮይነ፣ ማእኸል ዳስ ኮይነ፣ ከመይ ኢኹም ክልተ ዒንተይ፣ ከመይ ኢኹም ክልተ ምራኾተይ፣ ኣብ እዋን ዘርጋሕጋሕ ሸንዳሕዳሕ ወግዕታተይ፣ ብባህሊ ሃገር ዘጸበቕኩም ቤተይ፣ ብልምዲ ዓዲ ዘማዕረግኩም ቤተይ፣ ክብረት ዘልበስኩሞ ዳሰይ ማይ ቤተይ፣ ምስዛ ክብርቲ ኣሚነይ ምስ መብራተይ፣ ዳርጋ ብጎበዘ እየ ዘለኹ ብሰዊተይ ካብለልኩም። ሰይ፣ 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 ሰይ። በሉ፣ እዛ ናይ ዶበጭ ሰሚዕናያ እንዲና፣ እታ ናተይ ከኣ መብራት ሸዓ እያ ትበሃል። ሸዓ እያ ራኽበና። ከይደ፣ ከይደ። ኣሕመድ፣ ሕጂ ተጋጊኻ። ዋ፣ እንታይ እዩ ጌጋይ? ናተይ ሰሚዕኻስ ክትከይድ? በል እዚኣ በለጽ እያ ክትፈልጥ። ወይ። ሓቁ ኣሎ መሓመድ፣ ሕጅስ ገለ ደኣ በሉና። ዋ። ሓራይ በሉ፣ ካብ በልኩም ሓዙ በሉ። ሒዝና፣ ሓዙ፣ ሒዝና፣ ሓዙ፣ ሓዙ። ሓራይ። ኩሉ በረኻ እሞ ኣይከም በረኻኻን፣ ኩሉ ወግዒ እሞ ኣይከም ወግዕኻን። ዶበጭ ተቐሊትካ ብጓልካን ወድኻን፣ መብራት ሰፊርኪ ኣብ ለምለምን ሸኻን። ኣሰኒ። ኣቤት ክጥዕም እዚ ለባም ምዃን፣ መሊኡ ይዕዘብ ቀልብኻን እዝንኻን፣ መሊኡ ይርኢ ዓይንኻን ኣእምሮኻን። ኩሉ ባህሊ እሞ ኣይከም ባህልኻን፣ ባህልኻ ኣጽንዕ ዓቢኻን ንእሽቶኻን። ከም ዳስ እንዳ ደቦጭ ግበሮ ዳስካን ገዛኻን፣ ከም ናይ ሄለንን ኣቤልን ግበሮ መርዓኻን ጋማኻን ንብለኩም ንሕና። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም። ኣብ ረመጽ መንበር፣ ታሪኻዊት መጽሓፍ ኣብ ረመጽ መንበር፣ ኣብ ግዜ መግዛእቲ ደርግ ኣመሓዳሪ ክፍለ ሃገር ኤርትራ ብዝነበሩ መምህር ኢሳቕ ጸጋይ ዝተጻሕፈት ኣዝያ ኣገዳሲት መጽሓፍ ኣብ ረመጽ መንበር። ዘይተነግረ እምበር ዘይተገብረስ እባ የለን እተብል፣ ምስቲ ክሳብ ዓንቀሩ ብዝዓጠቖ ኣጽዋር መን ከማይ ዝብል ዝነበረ ፋሽስታዊ ስርዓት ደርግ እናነበርካ፣ እንታይ ምንባር ጥራይ ደኣ፣ ኤርትራ እውን ላዕለዋይ ሓላፊ ናይቲ ስርዓት እንኮንካ እንክተገልግል፣ በዚ ድማ ናይ ስጋ ኮይንካ፣ ህዝብኻ ከይግድዓካን ከይዕመጸካን ዝዓቕምኻ ክትከላኸል፣ ህይወት ኣብ መንቀራቕሮ ክትሓስየካ፣ በዚ ድማ ኣካልካን መንፈስካን ዝኾነ ህዝባዊ ግንባር ኣንጻር እቲ ዘለኻዮ ምምሕዳር ክቃለስ እንከሎ፣ ንስኻ ዝወሰድካዮም ስጉምቲ ስለምንታይ ዝብል ሕቶ መልሲ ንኽትረኽቡ፣ ኣብ መጽሓፍ ኣብ ረመጽ መንበር ከም ጸሓይ ቀትሪ ኩልዕ ኢሉ ተቐሚጥልኩም ኣሎ። ብፍላይ ላዕለዎት ሓለፍቲ ስርዓት ደርግ ብህዝባዊ ግንባር እንክቕንጸሉ፣ ሚስጢራዊ ሓበሬታ ካብ ኣኼባታት ልሒኹ እንክወጽእ፣ እሞ ድማ ኤርትራዊ ኾንካ ምስ ውልቀ መላኽን ኣረሜንን ሊቀመንበር ደርግ ኮሎኔል መንግስቱ ሃይለማርያም ዓይኒ ንዓይኒ እናተረኣኣኻ እንክዝቲ፣ ጠሊፍ ሓደር ተጻባእትኻ ብወገኖም ንዓኻ ግዳይ ገይሮም ናይ ስልጣን መሳልሎም ከደላድሉ ፊት ንፊት ክትገጥሞም ዘሎ ምረት በቲ ሓደ፣ ብድሆታትን ፍታሓቱን ድማ በቲ ካልእ። መጽሓፍ ኣብ ረመጽ ምንበር እርይ ቁጽር ኣቢላ ተንቲናትልኩም ኣላ። ብዝመረጽኩሞ መጽሓፍ ኣብ ረመጽ ምንበር ንምርካብ ኣብ ኦንላይን ስቶር www.fregaba.com ወይ ከዓ ብቁጽሪ ስልኪ 0044 73 93 51 49 72 ወይ ድማ 0046 73 97 17 36 5 ክትረኽቡና ትኽእሉ። መጽሓፍ ኣብ ረመጽ መንበር። መጽሓፍ ኣብ ረመጽ መንበር። ሓሙሽተ ዘስካሕክሑ ተኸታተልቲ ቅትለታት ንስኻ ኢኻ ፈጺምካዮም እንተትበሃል እንታይ ምተሰማዓካ? እሞ ድማ ዝኾነ ኢድ ከም ዘይብልካ ክትምሕለሉ እትኽእል ጉዳይ ክንሱ፣ መርመርቲ ገበን ግና ንስኻ ከም ዝፈጸምካዮ ዘረጋግጽ ናይ ኣሰር ኣጻብዕትን DNAን ውጽኢት እንተዘቕርቡልካኸ እንታይ ምበልካ? ክኢላታት ስነ ኣእምሮ እውን ኣብ ውሽጥኻ ካልኦት ንስኻ ዘይትፈልጦም ክልተ ሰባት ኣለዉ እንተዝብሉኻኸ? እዚ ዝተረጋገጸ ሰነዳት ዝተረኽቦ ፍጻሜ ገበን መፈጸምታ መስርሕ ፍርዱ እንታይ ኮን ይመስል ይኸውን? መልሲ ናይዚ ኩሉ ሕቶታት ኣብታ ቴል ዮር ድሪምስ እትብል መጽሓፍ ናይቲ ህቡብ ኣሜሪካዊ ደራሲ ሲድኒ ሸልደን ተኻቲቱ ኣለኩም። እዛ ሕልምኺ ንገርኒ ብዝብል ኣርእስቲ ናብ ቋንቋ ትግርኛ ዝተተርጎመት መጽሓፍ ካብተን ህቡባት መጻሕፍቲ ደራሲ ሲድኒ ሸልደን እያ። ሲድኒ ሸልደን ልዕሊ 300 ሚልዮን ቅዳሓት ክሸይጥ ዝበቕዐ ሓያል ናይ ምዝንታው ዓቕሚ ዘለዎ ጸሓፊ እዩ። እዛ ሕልምኺ ንገርኒ እትብል መጽሓፍ ከም ኩለን መጻሕፍቲ ሲድኒ ሸልደን ኣብ መጽናዕታዊ ወረቐት ዝተመርኮሰት መጽሓፍ እያ። ብተወሳኺ ኣብዛ መጽሓፍ ሕጋዊ መስርሕ ገበናዊ ፍጻሜ፣ ስነ ኣእምራዊ ፍወሳ፣ ብዛዕባ ከቢድ ጓሂ ዝፈጥሮ ሕማምን መስርሕ መርመራን ብሰፊሑ ተጻሒፎም ኣለዉ። ዝኾነ ሰብ ካብዛ መጽሓፍ ገበን ምስ ተፈጸመ ብኸመይ ኣገባብ እዩ ዝምርመር፣ ሕጋዊ መስርሕ ገበናዊ ፍጻሜ ብኸመይ እዩ ዝካየድ፣ ከምኡ እውን ብዛዕባ ስነ ኣእምራዊ ፍወሳ ክመሃር ይኽእል እዩ። ብዓቢኡ ድማ ነዚ ብፍጻሜታት ዝተተኽተኸ ዛንታ እናንበበ ነብሱ ከዛኒ ይኽእል እዩ። ስለዚስ በዝን ካልእን ምርጫኹም ሕልምኺ ንገርኒ ይኹን። ኣድራሻና at www.fregaba.com እዩ። በዚ እውን ክትረኽቡና ትኽእሉ ኢኹም።